ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዕቑባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ወይለከ ቃላት ወደይ መጺኡ። ናይ ደሓን ድዩ ደኣ? እታ ቃላት ወደይ፣ በየን ደኣ ጸኒሕካ? ደሓን ድየን ዘን ደቀይ? ኣይደሓናን ድየን? በላኦም እተን ኣብ ደምበአን ሰቦ ማለት ዒባ ክጉድግዳ ዝጸንሐኦም ሓማቶም ወይዘሮ ስላስ ስምብድ ኢለን። ደሓን እየ፣ ገለ የለን ኣደይ ስላስ ማዕረይ፣ ከመይ ከ ሓዲርኩም? ምስ በልወን ፍሽኽ ኢሎም ከኣ ልበን ተመልሰት ወይዘሮ ስላስ። ዋይ፣ ሕራይ ደሓን ይግበረልና ዘወደይ። ንዓ በል ንገዛ እቶ ዘወደይ፣ ንዓ እቶ። ኢለን መሪሐንኦም ብቐጥታ ናብ ቤተን ኣተዋ እሞ ማይ ቀዲሐን ኢደን ክሕጸባ ምስ ጀመራ፣ ኣቦይ ኣረጋይ ከ ደኣ ናበይ ከይዶም? በሉ ኣቶ ቃላቲ ብደዎም። ልብ ወለድ ዛንታ ወዲ ረዛን መበል 191 ክፋል። ኣቦኻ ኣረጋይ በዚ ገደና ገጾም ክሸይን ኢሎም ወጺኦም ኣለዉ። ክመጹ እዮም ሕጂ ቃላት ወደይ። ንዓ በዚ ኮፍ በል ዘወደይ። ብምባል ኣብታ መንበር ናይ ኣቶ ኣረጋይ ኣጎዛ ነጊፈን ኣንጸፋሎም። ወይዘሮ ስላስ ንግሆ ስለ ዝነበረ ሰብኣይ ጓለን ከቑርሳ ብጉያ ናብቲ ብጸጋማይ ወገን ናይቲ ደምበ ዝነበረ ምሕረት ምስ መሪሕ ሓዋ ዝድቅስሉ ዝነበሩ ህድሞ ኸይደን ሓዊ ኸናኽሳ ጀመራ። እዋዕ! ኣንቲ እዛ መኪና ደኣ ናይ መን እያ? መን ዶ መጺኡ? ኢሎም ብዛዕባታ ኣብ ቅርዓት ገዝኦም ዝረኣይዋ መኪና እናሓተቱ ናብ ደምበኦም እትው ምስ በሉ፣ ኣቶ ኣረጋይ ንኣቶ ቃላቲ ብማዕዶ ኣብ መንበሮም ኮፍ ኢሎም ረኣይዎም እሞ፣ ወይለይ፣ ወይለይ፣ ኣንታ ቃላቲ ወደይ ደኣ ብጊሓቱ በየን ጸኒሕካ መጺእካ? ብምባል ሓቒፎም ተሰዓምዎ። ከፍ በል፣ ከፍ በል ደሓን ዝወደይ፣ ኣነ በዙይ ክኸውን እየ። ብምባል ኣብቲ ኣብ ጥቓ መንበሮም ዝነበረ መደብ ኮፍ ምስ በሉ፣ ኣቶ ቃላቲ ብድድ ኢሎም ብኢዶም ስሒቦም ብምትንሳእ ኣብ መንበሮም ኮፍ ኣበልዎም። እዋዕ! እንታይ ኣሰኪፉካ ኣንታ ቃላቲ ወደይ? ኣይ ኩላ ሓደ እንድዩ፣ ስቕ ኢልካ ኮፍ ዘይትብል? እንታይ ደኣ ብጊሓቱ ገስጊስካኸ? ካብ ዓዲ ዃላ ዲኻ እኽሊ ክትሽምት መጺእካ? በልዎም ኣቶ ኣረጋይ ኣስፍሃ ትኩር ኢሎም ዓይኒ ዓይኒ ሰብኣይ ጓሎም እናጠመቱ። ወይዘሮ ስላስ ብሶድ ማለት ብመጽሓር ሓዊ ዝተደጎለ ሓዊ ሒዘን ካብቲ ህድሞ ናብቲ መረባዕ እትው ምስ በላ ኸኣ፣ መጺኹም ዲኹም ኣቱም? በላኦም ንበዓል ቤተን ፍሽኽ ኢለን። እዋዕ፣ እወ መጽየ። ኣበይ ዶ ኸይደ? ዘይበዙይ ድሕሪ ገዛና እየ ጸኒሐ። በልወን። ኖ፣ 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 ኖ። ሎምስ እኽሊ ክሽምት ኣይኮንኩን መጽየ። ንዓኹምን ነቦይ ወልድን ክወስደኩም እየ መጽየ። በልዎም ሽዑ ኣቶ ቃላቲ ናብታ ነቲ ሒዞሞ ዝመጹ ኣስቤዛ ትተኩብ ዝነበረት ደርሆ እናጠመቱ። እዋዕ! ኣነን ዓርከይ ወልዱን ደኣ ናበይ ክንከይድ? በልዎም ኣቶ ኣረጋይ ስምብድ ኢሎም። ወይዘሮ ስላስ እውን፣ ክወስደኩም መጺአ ምባሎም ስለ ዘሰንበደን ኣቶ ቐላቲ ዝምልስዎ ክሰምዓ ምንኻስ ሓዊ ገዲፈን እዝነን ጸልዋ። ንማቴዎስ ከነመርዕዎ ደሊና እሞ ሎሚ ናይ ምሸት ናብ እንዳ ጓል ከድና ጓልኩም ሃቡና ክንብል ስለ ዝተቋጸርናስ ወለዲ ስለ ዝኾንኩም ምሳና ክትከዱ ኢለ እየ ክወስደኩም መጺአ በልዎም። ዋይ ድንቂ ገበርካ ቐላቲ ወደይ። ኣሰይ ኣሰይ ኣሰይ፣ ርሑስ መውስቦ ይግበረልና በል። ዋይ እሞ እዛ ምሕረት ጓለይ ደኣ በላ ወይዘሮ ስላስ ሽዑ ንበዓል ቤተን ቀዲመን። እምቧዕ ግርም ገርኩምዎ ቐላቲ ወደይ፣ ንሕና ደኣ ንኸይድወ እንታይ ኣለና ደኣ ዘየኺድ ብገዛእ ውላድና። እሞ ንዓርከይ ወሉ በል ቆልዓ ክልእከሉ ኢሎም ብድድ በሉ ኣቶ ኣረጋይ ኣስፍሃ። ሕራይ ለኣኹሎም ኣቦይ ኣረጋይ መዓረይ ብምባል ናብ ወይዘሮ ስላስ ግምጥል ኢሎም ኣቶ ቐላቲ። ምሕረት ደኣ ሕጂ ጓልኩም ሃቡና ምባል ጥራይ ስለ ዝኾነስ ምኻድ ኣየድልያን እዩ። እቲ መርዓ ኣብ ዝሓጸረ ግዜ ስለ ንገብሮ ግን ጸገም የብሉን። ሽዑ ኩላትኩም ብሓደ ትመጹ በልወን ናብቶም ቆልዓ ክልእኩ ናብ ግዳም ዝወጹ ሓሙኦም እናጠመቱ። ሕራይ ጽቡቕ፣ ከምኡ ንገብርዎ ቐላቲ ወደይ። ኣንታ እዛ ረዘነት ጓለይሲ ከየፋናነያ ኸይዳ? ብሰላም ዶ ኣትያኸ? በላ ወይዘሮ ስላስ ሽዑ ንረዘነት ስለ ዘየፋነውኣ ተሰኪፈን። እወ እወ፣ ደሓን ኣትያ፣ ጽቡቕ ኣላ። ግርም ሕራይ፣ የጸብቐላ እወ እዛ ብርኽቲ ጓለይ ብምባል ነቲ ትኪ ዝገበረ ሓዊ ደኒነን ኡፍ ክብልኦ ጀመራ። እዋዕ፣ ንምንታይ እዚ ሓዊ ኣደይ ስላስ? ኣነ ሕጂ ኸይ ስለ ዝኾንኩ ንዓይ ገለ ክትገብራ ኢልክን ከይትኾና በልወን ኣቶ ቐላቲ ናብቶም ጭራ ፈረሶም ነስነስ እናበሉ ዝኣትዉ ዝነበሩ ሓሙኦም እናጠመቱ። ቆልዓ ልኢኸሉ ኣለኹ፣ ሕጂ ክመጽእ እዩ። እዋዕ፣ ኣቲ እንታይ ደኣ ኢልኪ እዚ ገዛ ዒጋ ኣቢልክዮ? እዙይ መሬብ ከም ገለ ዘይትገብርዮ እናበሉ ኣብ መንበሮም ኮፍ በሉ ኣቶ ኣረጋይ ኣስፍሃ። መሬብ ሓዊ ማለት እዩ። ድሕሪ ቁሩብ ደቓይቕ ከኣ ኣቶ ወልደ ሓይላይ መጺኦም፣ ሓደራትኩም ኣታ እንዳ ዓርከይ ኣረጋይ ምስ በሉ ካብ ካንሸሎ ዓው ኢሎም እቶም ክጽበይዎ ዝጸንሑ ኣቶ ቐላቲ ብድድ ኢሎም ሽዑ፣ ንዑናይ በሉ ኣቦይ ኣረጋይ፣ ኣቦይ ወልዲ መጺኦም ኣለዉ ብምባል ናብቲ ደንበ ወጹ እሞ ኣቶ ወልደ ሓይላይ ምስ ረኣይዎም፣ እንታ ቐላቲ ወደይ፣ ከመይ ቀኒኻ? ደሓን ዶ ቀኒኻ? ብምባል ብመንኩቦም ጉንጽ ጉንጽ ኣቢሎም ተሰዓምዎ። ኣቶ ቐላቲ ሽዑ ንኽልቲኦም ኣብ መኪንኦም ኣሳፊሮም ናብ ኣስመራ ገጾም ተበገሱ። ጽባሕ ንግሆ እየ ዝመልሶም ኣደይ ስላስ፣ ከድና ደሓን ወዓላ፣ ምሕዳሮም እዮም ኣይትሻቐላ ምስ በልወን ኣቶ ቐላቲ ኸኣ፣ ሕራይ ደሓን ይሕደሩ፣ ጸገም የለን ዘወደይ ብምባል ወይዘሮ ስላስ ነታ ኣብ ውሽጢ ገዛ ኣትያ ነቲ ኣቶ ቐላቲ ዘምጽእዎ ኣስቤዛ ትተኩብ ዝነበረት ደርሆ ማዕጾ ዓጽየን ምስ ሓዝኣ ብጨርቂ ኣሲረን፣ እንኩመ በሉ ተማልእዋ እዚኣ መሃና ክትኮነኩም ኢለን ንኣቶ ኣረጋይ ሃብኦም። መሃና ገጸ በረከት ማለት እዩ። ሃቢ በሊ፣ ገለ ብላይ ጨርቂ እንተሎኪ መንኪና ከይተባላሹ ክንሽፍና በልወን እቶም ነታ ቐቓዊት ደርሆ ዝተቐበልወን በዓል ቤተን ኣቶ ኣረጋይ ኣስፍሃ። ሓደርኪ ስላስ፣ በሊ ንትብለጽ ብመንኪና ሰለል እናበሉ ከም ረበናት ካብ ቤቶም ወጺኦም ኢልኪ ንገርያ ኢኺ። ከድና ደሓን ወዓሊ ምስ በልወን ኣቶ ወልደ ሓይላይ እናስሓቑ ኸኣ፣ ሕራይ ኪዱ፣ ጸላኢኹም ይኺድ። ሕራይ ክነግረን እየ ንትብለጽ መሓዛይ። ደሓን ወዓሉ። ሰናይ መገዲ ይግበረልኩም። ፈጣሪ ዝሓሰብኩሞ የቃንዓልኩም። ብምባል ዕልል እናበላ መሪቐን ኣፋነዎም። ረበናት መኳንንቲ ማለት እዩ። እዋዕ! ኣንታ ኣረጋይ ዓርከይ፣ እንታይ ደኣ ብልዎ እዙይ? ከም መኳንንትስ ካብ ቤትና ብመንኪና ንኸይድ ኣለና። ኣታ እዞም ዓድናስ ይርእዩና ዶ ህልው ኾኑ? ኣብ ሕጂ በጺሖም ደኣ ናበይ ተሸሪቦም ከ? በል እስከ ብደቅኻ ተሓጎስ ቃላት ወደይ። ብምባል ኣብቲ ሓቒቕ ማይ ትመስል መኪና ኣቶ ቐላቲ ኮፍ ኢሎም ነቲ ሓሓሊፎሞ ዝኸዱ ዝነበሩ ገዛውቲ ዓዶም ብሆር ናይታ መኪና ተቐልቂሎም እናጠመቱ ንኣቶ ቐላቲ መረቕዎም። ኣባ ሓጎ ማቴዎስ ጋይም፣ ኣቶ ወልደ ሓይላይ። ከባቢ ፋዱስ ምስ ኮነ ኸኣ ኣቶ ቐላቲ ንሓሙኦምን ዓርኪ ሓሙኦምን ሒዞም ብለኮ ጎዳይፍ ሓሊፎም ናብ ኣስመራ ኣተዉ። እዋዕ! ድሮ ገዛ ኣቲና እንታ ቐላቲ ወደይ። እዋይ ዙይ እግሪ መኪና ክሰልጥ። ኣይ። በልዎም ንሰብኣይ ጓሎም ኣቶ ኣረጋይ ኣስፍሃ። ኣቶ ቐላቲ መኪንኦም ኣብ ኣፍ ደገ ገዝኦም ደው ኣቢሎም ማዕጾ ክኸፍቱሎም ጥሩምባ ምስ ነፍሑ። እንኳዕ ብደሓን መጻኹም። ኢለን ወይዘሮ ኣስመረት እውን ናብ ካንሸሎ ወፅየን ተቐበልኦም። ከመይ ቀኒኺ ኣስመረት ጓለይ? ደሓን ዶ ቀኒኺ? ከመይ ትኾኒ ደሓን ዶ ኣለኺ? እዛ ጓለይ ደሓን ዶ፣ ደሓን ዶ? ብምባል ነተን እናዓለላ ዝተቐበልኦም ጓሎም ክልቲኦም ሓቒፎም ተሰዓምወን። ንዕለተ ብርሃን ጓለይ ማይ ንእግሮም ሃብዮም። ብምባል ኢዶምን እግሮምን ማይ ምስ ተሓጽቡ ኸኣ ኣቶ ኣረጋይ ኣስፍሃ ምስ ዓርኮም ኣቶ ወልደ ሓይላይ ወይዘሮ ኣስመረት ባዕለን ዝኸሸንኦ መቑዓል ማለት ስቡሕ ስጋ ዝመልአ ሃነነን ዝብል ጸብሒ ዝግኒ ኣብ እንጌራ ሚላሄ ማለት ጻዕዳ ጣፍ ተጸቢሑን ወሰን ወሰኑ ራግማ ማለት ኣጅቦ ተኸቢቡን ኣብ ሌማት ማለት መቐረብ መኣዲ ተቐሪቡሎም ጽቡቕ ገይሮም ምስ ተመስሑ፣ ወይዘሮ ኣስመረት ነቲ ካብ ኣባሻውል ተሸሚቱ ዝመጸ ጽራይ ስዋ ኣብ ልሕኩት ማለት ሳርማ ገይሮም ብምቕራብ ኣብ መለሊኽ እናቐድሓ ምስ ሃብኦም፣ ጥዑም ጥዑም ምዝር ዝኾነ ስዋ ኣስሚር ጓለይ፣ ኣተ ክንደይ ከጥዕም፣ ኣየ ውሕልነት! እናበሉ መመለሊኾም ዓቲሮም ስዋኦም ሰተዩ። ምዝር ብርዝ ማለት እዩ። ካብቲ ኣብ ካንሸሎ እንዳ ኣቶ ቐላቲ ዝነበረ ስማዝ ማለት ሰቲ ኣምጺእካ ኣብ ምድሪ ብምንስናስ ቡን ተቐልዩ እናዕለሉ ከለዉ ኸኣ ወዲ ረዛብ መጸ እሞ፣ ማትያስ ወደይ፣ እወ እንኳዕ ደሓን መጻእካ። ከመይ ቀኒኻ ዝወደይ? ከመይ፣ ከመይ፣ ከመይ? ብምባል ክልቲኦም ኣባሓጎታቱ ሓቒፎም ሰዓምዎ። መዓስ ኢና ዳ ናብ እንዳ ጓል ንኸይድ ቀላት ወደይ? በሉ ኣወል ቡን ምስ ሰተዩ ኣቶ ኣረጋይ ኣስፍሃ። ሕጂ ድሕሪ ሰዓት ወይ ሰዓት ፈረቓን ኣቢልና ክንከይድ ኢና። በልዎም ኣቶ ቐላቲ ሰዓቶም እናረኣዩ። ሕራይ ግርም፣ ሕጽይቲ ወድና ደኣ ጓል ኣበይ እያ ትኸውን ዘላ ቐላት ወደይ? ሓተቱ ኣቶ ወልደ ሓይላይ። እንድዒ፣ ንሕናስ ዓዳ ኣይፈለጥናዮን። ማቴዎስን ረዘነት ጓለይን እዮም ዝፈልጥዋ። ምርኣይ ግን ርኢናያ ኣለና፣ ጽብቕቲ ጎርዞ እያ። ምስ በሉ ኣቶ ቐላቲ ናብ ወዲ ረዛን እናጠመቱ፣ ዓዳስ ኣነ እውን ኣይፈልጦን እየ፣ በለ ወዲ ረዛን ከም ሕፍር ኢሉ። ዓዳ ኸይፈለጥና ደኣ ጓል መን ኢልና ንመብስቦ ክንሓታ? በሉ ኣቶ ወልደ ሓይላይ ቅልጥፍ ኢሎም። ደሓን፣ ሕጂ ኸድና ንላለዮም። ኣይፋሉን፣ ኣቐዲምካ ዓዶምን ዓሌቶምን ፈሊጥካዩ ጓልኩም ሃቡና ዝበሃል እምበር፣ ሃቡና ምስ በልካ ዶ ዓድን ዓሌትን እጻረዩ? ዘይወዓለ ማእኩት እኮ እንተ ደለኻ ተኣስሮ፣ እንተ ደለኻ ኸኣ እትፈትሖ ቀሊል ነገር ኣይኮነን ዞም ደቀይ ብሩኻት። በሉ ኣቶ ኣረጋይ ኣስፍሃ እውን ዕትብ ኢሎም። ማእኩት ቃል ኪዳን ማለት እዩ። ደሓን፣ እንታይ ጸገም ኣለዎ እሞ? ዝኾነት ትኹንሲ ጓል ሃገርና ዓባይ ኣስመራ እንድያ። በላ ወይዘሮ ኣስመረት ብወገነን። ኣይፋልክን ኣስመረት ጓለይ። ኣስመራ ደኣ ደቂ ሃገርና ጥራይ መዓዝ ኮይኖም ዝቕመጥዋ? ኣይ ዓዲ ኩሉ እንድያ። እንታ ማትያስ ወደይ፣ ንስኻ ኸ እንታይ ትብል? እቱይ ብኣምሆይካስ ምስ ኣሕዋትካ ምስ ሰብኣይ ኣዴኻን ከየላለናካ፣ ኣዴኻ ኣብ ቤት ኣፍሶት ከላ ከይረኣናያን ስኽ ኢልና ብተብተብ ከድናስ ተቐይምካልና ዶ ትኸውን? በልዎ ኣቶ ኣረጋይ ኣስፍሃ ንወዲ ረዛን። ቤት ኣፍሶት ሆስፒታል ማለት እዩ። ኖ፣ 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 ኖ። ኣይተቐየምኩልኩምን ኣቦይ። ኣነ ደኣ ብቋንቋን ብሃይማኖትን እንሰማማዕ መተዓቢተይ ጓል ኣስመራ ስለ ዝኾነሲ፣ ዓዳን ዓሌታን ምጽራይ ኣገዳስነት የብሉን እየ ዝብል። በሎም። ኣነ እውን ምስ ማቴዎስ ወደይ እየ ዝሰማማዕ ኣያይ። ማቴዎስ ወደይ፣ እቲ መለሊኹም ኣቐብለኒ ስዋ ክመልኣሎም። በላኦ ወይዘሮ ኣስመረት ኣብ መንጎ ሳርመአን ኣጎምቤን። ወዲ ረዛን ስዋ ከቕድሓሎም መለሊኽ ሔውታቱ ማለት ኣባሓጎታቱ ክወስድ ቅርብ ምስ በሎም ከኣ፣ ግደፍ ኣይፋልካን ዝወደይ፣ ሕይስ እባ ኣኽለና፣ ናብ እንዳ ሰብ እናኸድና መስተ ኸይነብዝሕ እሞ ውራይ ከይነባላሹስ ምስ ተመለስና ኹነልና፣ ሕይስ እኽለና ኣስመረት ጓለይ። ብምባል ክልቲኦም ምስ ኣበይዎ ናብ ቦትኡ ተመሊሱ ኮፍ በለ ወዲ ረዛን። በሉ፣ እዛ በረካ ንስያ እሞ ክንከይድ። ኣንታ እታ ዓርከይ ተፈራ ኸዳ ኣበይ ጠፊኡ? ሃብ እስከ እታ ቴሌፎን ኣቐብልኒ ክድውለሉ። በሉ ኣቶ ቐላቲ ደኒኖም ሰዓቶም እናረኣዩ። ቴሌፎን ደዊሎም ጭር ኢላ ዘልዕላ ምስ ሰኣነት ከኣ፣ እዋዕ! ኣንታ እንታይ ደኣ ኮይኖም እታ ቴሌፎኖም ከ ዘየልዕልዋ? እዚ ዓርከይ እኮ ናበይ ኸይዱ? ክብሉን ካምፓኔላ ማለት ደወል ናይ ካንሸሎ ክድወልን ሓደ ኾነ። ኦይ፣ ዓርከይ ተፈራስ በለ እናዘከርናዮ መጺኡ። ንዕጉየይ ማዕጾ ክፈትዮ ለተብርሃን። ምስ በልዋ ነታ ቡን ተፍልሕ ዝነበረት ለተብርሃን ከኣ፣ ኖ፣ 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 ጽንሕ ደሓን ኣነ ኸፍቶ እየ ለተብርሃን። ብምባል ብጉያ ማዕጾ ክኸፍት ከደ ወዲ ረዛን። መዓልካ ዝወደይ፣ ቀላት ኣሎ ዶ? በልዎ ኣቶ ተፈራ ሽዑ ነቲ ማዕጾ ዝኸፈቶም ወዲ ረዛን ትኩር ኢሎም እናጠመቱ። ሰላም፣ ከመይ ውዒሎም? እወ ኣለዉ፣ እተው። በሎም ወዲ ረዛን ማዕጾ ክፍት ኣቢሉ ንኽኣትዉ ናብ ውሽጢ እናመልከተ። ወዲ ረዛን ንሶም እቶም ቅድሚ ሕጂ እዚ ወዲ ክቕተል ኣለዎ ኢሎም ንኣቶ ቐላቲ ዘማኸርዎም ዝነበሩ ጸላኢ ምዃኖም ኣይፈልጥን እዩ። ኣቶ ተፈራ ግን እቲ ብሰንኪ ዘፍቀረቶ ጓል ምፍቃሩ ንኽቕተል ዝፈረድዎ መንእሰይ ምዃኑ ጽቡቕ ገይሮም ይፈልጡ እዮም። ንተግባሮም እውን፣ ዓርከይ ቀላቲ ሕማቕ መዓልቲ ውዒልና ነይርና ኢሎም ተነሲሖምሉ እዮም። ኣቶ ተፈራ ብውሽጦም እናተጸጸቱ ምስ ወዲ ረዛን ተመራሪሖም ናብ ሳሎን ኣተዉ። መርሓባ ዓርከይ ተፈራ፣ ከመይ ውዒልካ? ናባኻ ስልኪ ክድውል ጸኒሐስ፣ ሕጂ ሕጂ ኣቐሚጠያ እዛ ቴሌፎን ክገርመካ። በል ኣብኡ ከለኻ ሰላም በሎም ነዞም ኣጋይሽ፣ ኣሕሞዮም። ብምባል ናብ በዓል ኣቶ ኣረጋይ ኣስፍሃ ኣመልከተሎም ኣቶ ቐላቲ ንዓርኮም። እሂ ደኣ ቴሌፎን ደዊልካ፣ ደንጉየካ ድየ? ኖ፣ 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 ኣይተንስኡ እባ። ኣብኡ ከለኹም ደሓን፣ ኮፍ በሉ፣ ኮፍ በሉ። ብምባል ኣቶ ተፈራ ቅልጥፍ ኢሎም ንበዓል ኣቶ ኣረጋይ ኣስፍሃ ሰላም ሰላም በልዎም። ንዓ በል በዚ ንበረ ዓርከይ። እንታይ ደኣ ሓማት ጸሊአን ድየን ቡን ኣብ በረካ ምስ በጽሐት መጺእካ? ብምባል ፍሽኽ በልዎም ኣቶ ቀላቲ። እዋእ፣ እንታይ ምጽልኡ ደኣ ዝያዳ እምበር ፈትየን። ኣብ በረካ ክባረኽ ጥብ ኣቢለንኦ እምበር። ቡን ዶ ክንቆሉ ተፈራ ሓወይ? በላ ወይዘሮ ኣስመረት ፍሽኽ ኢለን። ዓሻ ምሁር እናበላ ብጠባዮምን ብተግባሮምን ንኣቶ ተፈራ ብዙሕ ኣይፈትዎምን እየን። ኖ፣ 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 ኣይሰትን እየ። ግደፊ ደኣ ኣስመረት ሓፍተይ። በልወን ኣቶ ተፈራ እውን ፍሽኽ ኢሎም። ዘይትሰቲ እንተ ዓርከይ? በቃ፣ በቃ፣ ኣይሰትን እየ ቀላቲ ዓርከይ። ኣይንኸይድን ዲና? ሰዓት 2 ክንብገስ ኢና ስለ ዝበልካኒ እንድየ ደኣ ልክዕ ኣብ ሰዓታ መጽየ። ብምባል ሰዓቶም ረኣዩ ኣቶ ተፈራ። ንኸይድ እምበር፣ ንኣኻ እንዲና ክንጽበ ጸኒሕና። ብምባል ብድድ በሉ ኣቶ ቀላቲ። ኪዱ በሉ ሕራይ የቃንዓልኩም፣ ኣምላኽ ይተሓወሶ እዞም ኣሕዋተይ። ብምባል ወይዘሮ ኣስመረት ሽዑ ቅልጥፍ ኢለን ካብቲ ሳሎን ብምውጻእ ናብ መደቀሲአን ኣተዋ እሞ፣ ሓደ ንሕጽይቲ ክኸውን ኣቐዲሙ ዝተገዝአ ክዳንን ናይ ሕጸ ካትምን ምስ ለውዝ ማለት ጥዑም ጨና ፈረንጂ ዝሓዘ ፌስታል ሒዘን ተመልሳ። በላ ኸይድና መርቓና። ምስ በልወን ኣቶ ቀላቲ ንበዓልቲ ቤቶም ነቲ ዝሃብኦም ህያብ መርዓት ኣንጠልጢሎም እናተበገሱ ኸኣ፣ ኪዱ በሉ ጸላኢኹም ይኺድ፣ ብደሓን እተዉ፣ ብደሓን ከኣ ተመለሱ። ኣቲ ሃይከል፣ ለተብርሃን፣ ኣቲ ንዕነንዶ ኣያይ ዕምባባ ሽብጢ ኺድ እሞ ተገዘም ከብቲ በላ። ብምባል ወይዘሮ ኣስመረትን መሓዙተንን ዕልልል እናበላ ኣፋነዎም። እንቋዕ ብደሓን መጻእኩም፣ እንቋዕ ብደሓን መጻእኩም። እተው፣ እተው፣ ንበሩ፣ ንበሩ በዚ ኸፈሉ። ብምባል እቶም ተዳልዮም ክጽበዩ ዝጸንሑ እንዳ ጓል ብጓይላን ዕልልታን ምስ ተቐበልዎም፣ እንዳ ወዲ ትኽ ኢሎም ናብታ ኣብ ካንሸሎ ቪላ እንዳ ኣቶ ጥዑምዝጊ ጊላዝጊ ተሰሪሑን ተሸሊሙን ዝጸንሖም ክልተ ማይ ቤት ዝዓቐኑ ውቁብ ሰቲ ዝተነስነሶ ዳስ ኣትዮም ንቡር ንምፍጻም ኣብ ዝተዳለወሎም ቦታ ደው በሉ በዓል ኣቶ ቀላቲ። እንዳ ወዲ ብኣቀባብላ እንዳ ጓል ዓጊቦምን ዘይተጸበይዎ ዓቢ ውራይን መስተንግዶን ስለ ዝጸንሖም እውን ተሓጒሶም ፍሽኽሽኽ በሉ። ንቡርን ግቡእን ንኽፍጽሙ ኸኣ ናብቶም ኣብ መንጽሮም ኮፍ ኢሎም ዝነበሩ ኣርባዕተ ሓሙሽተ ዝኾኑ እንዳ ጓል እናጠመቱ ኣባት ነፍሲ ኣቶ ቀላቲ ገብረ ሚካኤል መደረ ምስ ጀመሩ፣ እንዳ ጓል እውን ብሓባር ተንሲኦም ጠጠው በሉ። ሰላምኩም ይብዛሕ፣ እንዳ ጎይታይ እምበይተይ። ከመይ ኢላትኩም ውዒላትኩም? ከምዚ ገይሩ ንኣና ንኣኻትኩምን ብፍቕርን ብመውስቦን ዘራኸበና ልዑል ፈጣሪ ምስጋና ይብጻሓዮ። ስሙ ዝተባረኸን ዝተቐደሰን ይኹን። እምበኣርከስ፣ ጎቦ ክትኮኑና መጸግዒ፣ ጎልጎል ክትኮኑና መሳፍሒ፣ ከምቲ ጽልእኻ ዝደሊ ጓል ላምካ፣ ፍቕርኻ ዝደሊ ኸኣ ጓልካ ዝበሃል፣ ፍቕርኹም ስለ ዝደለና ኢና ጓልኩም ሃቡና ኢልና ክንልምን መጺና ዘለና እሞ፣ ርኸቡ ይትስኣኑ ከም ትብሉና ኸኣ ታፍላናን ተስፋናን ልዑል እዩ። በልዎም። ታፍላና ባህግና ማለት እዩ። ካብቶም ካብ እንዳ ጓል ኣብ ቅድሚት ብሓባር ጠጠው ኢሎም ዝነበሩ ኣርባዕተ ሓሙሽተ ዝኾኑ ሰብኡት ሽዑ እቶም ዕብይ ዝበሉ ኣቦ ኢሎም ጎረሮኦም ድሕሪ ምጽራግ መልሲ ክህብዎም ጀመሩ። ሻነ ማሕረ፣ እንቋዕ ብደሓን መጻእኩም። ቅድም ክንላለ ግን ንሕና መኸዳ ዝተባህለ ዓዲ ኣብ ወረዳ ቴድረር ኣውራጃ ኮለግዛይ ዝዓድና ደቂ በዓል ፋን ወዲ ብራራ፣ ወዲ መጎናይ፣ ወዲ ድራር፣ ወዲ መሓመድ ጻዕዳ ደቂ ቴድረር ኢና። ንስኻትኩም ከመን ኢኹም? በልዎም። ሻነ ማለት ሕራይ ማለት ክኸውን ከሎ፣ ማሕረ ማለት ድማ ጽቡቕ ማለት እዩ። እቶም ኣብ ስያዳ ማለት ብሉጽ ምንጻፍ ዝተነጽፎ ዳስ ደው ኢሎም ዝነበሩ እንዳ ወዲ ሽዑ ኣቶ ወልዱ ሓይላይን ኣቶ ኣረጋይ ኣስፍሃን ንሓድሕዶም ተጠማመቱ እሞ ብዓይኒ ስለ ዝተረዳድኡ፣ "ጽቡቕ ሌላ ግበረልና ሕራይ" ኢሎም ኣቶ ወልዱ ሓይላይ ዓዶምን ወለዶኦምን ምልላይ ጀመሩ። "እምበኣርከስ ንሕና እውን ደቂ ኸቲር ወዲ ባሕሪ ነጋሲ ስምረት ለኣብ፣ ወዲ ኣዝማች ዮሃንስ፣ ወዲ ኣሮን፣ ወዲ ባሕሪ ነጋሲ ዳግማዊ ብሌን ሰገድ፣ ወዲ ባሕሪ ነጋሲ ክርስቶስ መዋኢ፣ ወዲ ባሕሪ ነጋሲ በጋኣጽዮን ዳኩር፣ ወዲ ባሕሪ ነጋሲ ሩስ ብሌን ሰገድ፣ ወዲ ባሕሪ ነጋሲ ስእለ ጽዮን፣ ደቂ ኣድከመ ዝኾንና ኣብ ኣውራጃ ሰራየ ኣብ ወረዳ ማይ ጻዕዳ ኣብ ዓዲ ባሕሮ ዝተባህለት ዓዲ ንነብር ሰብ ሪም ኢና" ምስ በልዎም፣ እንዳ ጓል ንሓድሕዶም ተጠማመቱ እሞ ኣብ ገጾም ቁሩብ ዘይምርድዳእ ተራእየ። ሓደ ካብኣቶም ቅልጥፍ ኢሉ ግን፣ "ጽቡቕ ሕራይ፣ ጽቡቕ ሌላ ግበረልና ፈጣሪ፣ እንቋዕ ብደሓን መጻእኩም። በሉ ትብጻሕኩም ኢልናኩም ኣለና ንበሩ" በሎም። "የቐንየልና፣ ክብረት ኣሃበልና። በሉ እዚ ኸኣ ማኩታ ንጓልና እዩ" ብምባል ነቲ ሒዞሞ ዝመጹ ምሩጽ ክዳን ካትም ሕጸን ምስ ጨና ፈረንጁ ሃብዎም። ማኩታ ህያብ ማለት እዩ። "እምበኣርከስ ኣብኡ ኸለና ጽቡቕ ጌርና ክንላለ ምእንቲ፣ እዞም ትርእይዎም ዘለኹም ኣቦታት ክልቲኦም ብኣቡኡን ብኣዲኡን ንመርዓዊ ኣቦሓጎታት እዮም። ኣቦ መርዓዊ ኣብ ግንባራ ስለ ዘሎ ሎሚ ክመጽእ ኣይከኣለን። ኣነ ኸኣ ንመርዓዊ ሰብኣይ ሓትኑ እየ። እዚ ኸኣ ዓርከይ እዩ" ብምባል ኣቶ ቐላቲ ኣላለይዎምን ተላለይዎምን። ካብ እንዳ ጓል እውን ሓደ ትቕብል ኣቢሉ፣ "ጽቡቕ ሌላ ግበረልና እወ። ብኣና ወገንካ ኣነ እኮ ኣኮ መርዓት እየ፣ እዚ ኸኣ ኣቦ መርዓት እዩ። እዞም ኣቦ ኸኣ ብኣዲኣ ኣቦሓጎ መርዓት እዮም፣ እዚ ኸኣ ሓወቦ መርዓት እዩ። በሉ ነዊሕ ደው ኣቢልናኩም ኢና እሞ ይቕሬታ፣ ንበሩ ንበሩ" ምስ በልዎም፣ እንዳ ወዲ ትቕብል ኣቢሎም፣ "ብመሬትን ብሰማይን ክበሩ፣ ዓዲ ኣቦኹም ኣናብሩ፣ ክብረት ሃበልና የቐንየልና" ኢሎም ኮፍ በሉ። ሽዑ ብቕጽበት ተዓጣቖ መጺኦም ማይ ምስ ኣሕጸብዎም፣ መኣዲ ተቐሪቡ፣ ስዋ ዝደሊ ስዋ፣ ሜስ ዝደሊ ሜስ፣ ዊስኪ ዝደሊ ዊስኪ፣ ቢራ ዝደሊ ቢራ፣ ኣረቂ ዝደሊ ኣረቂ ወዘተ እናተሓተተ፣ ነፍሲ ወከፍ ሰብ ዘዝመረጾ መስተ ተዋሂብዎ ብላዕ ወስተ ኾነ። እንዳ ወዲ ኣብ ሓደ መኣዲ ተቐሪቦምን ተመጊቦምን መኣዲ ተላዒሉ ኣእዳዎም ምስ ተሓጽቡ ኸኣ፣ በቶም ተዳልዮም ዝጸንሕዎም ጉጅለ ባህሊ ጓይላ ተተኽለ እሞ፣ ሕጽይቲ ኣሕሙኣ ዘምጽኡላ ክዳን ለቢሳ፣ ካትም ሕጽኣ ወድያ፣ ምስ ኣዲኣን ምስ መሓዙታን ክትስዕስዕ ናብ መድረኽ ምስ ኣተወት፣ ዕሰልየ ተባህለ። ዕልልታ ኣዴታት ምስ ድሙቕ ጨብጨባ ነቲ ዳስ ኣናወጾ። ኣቶ ቐላትን ኣቶ ተፈራን ነቶም ኣብ ቅድሚኦም ዝቆጻጸያ ዝነበራ ሳሮንን ኣዲኣን 100 ቅርሺ ኣውፂኦም ሸለምወን። ብሳሮን ዝፈለመ ጓይላ ብድምቀት ስለ ዝቐጸለ ኩሉ ወናም ሸነን ክብል ኣምሰየ። ኣቶ ወልደ ሓይላይን ኣቶ ኣረጋይን ክስዕስዑ እቱ ምስ በሉ ኸዓ ወለዲ ሳሮን 100 ቅርሺ ሸለምዎም። ብኸምዚ ኣገባብ እንዳ ወዲ ትጽውት ኣምስዮም ነቕሎ ምስ ኮነ ኸዓ እቶም ነዚ ዘምሰየ ፌስታን ፈንጣዝያን ዊስኮም እናሰተዩ ክዕዘቡ ዘምሰዩ ኣባት ነፍሲ እንዳ ኣቶ ቐላቲ ከመስግኑ ተንስኡ።